ንምንታይ ጓሓፍ ምፍላይ ስለምንታይ ጓሓፍ ክፈላለይ ኣለዎ ጓሓፍ ምፍላይ ማለት እቲ ጓሓፍ ኣብ ዝተፈላለዩ ኣብ ሓደ ቦታ ጥራሕ ደይኮነስ ዝብል ምልከቶ ናይ ወረቐት ናይ ካልእ ጓሓፍ ከዓ ክፈላለይ ኣለዎ ስለዚ ድማ እቲ ጓሓፍ ኣብቲ ንዑ ዝምልከቶ ቦታ መቐማጥ ወይ ኣብ ምጓሓፍ ኣገዳሲ እዩ ብፍላይ ድማ ጓሓፋት ኣለዉ እንደገና ተሰሪሖም ኣብ ጥቕሚ ክውዕሉ ዝኽእሉ ብኸምኡ ምኽንያት ሶም በይኖም ክፍለዩ ኣለዎ ንኣብነት ወረቐት ንምስራሕ ካብ እንደገና ወረቐት ዘሎ እንደገና ክትሰርሖ ትኽእል እንተዘይኮነ ግን ወረቐት ኢልካ ክንደይ እዋን እዩ ዝቑረጽ ፕላስቲክ ንምፍራይ ድማ እንደነበረ እንደገና ክትሰርሖ ትኽእል እንተዘይኮነ ግን ብዙሕ ነዳዲ ክወስድ ይኽእል እዩ በዚ ምኽንያቱ ብዙሕ ገንዘብ ክቁጠብ ይከኣል ነዳዲ እንድሕር ዘይተጠቀመ ከምኡ ከዓ እቲ ጓሓፍ ኣብ ቦትኡ እንተኾይኑ እቲ ናይቲ ከባቢኻ ፅሬት ይሕሎ ማለት እዩ እዚ ከዓ እንድሕር ብዙሕ ነዳዲ ተጠቐምና CO2 ዝበሃል ንዑ የውሕዶ ማለት እዩ ነቲ ናይቲ ከባቢኻ ንፋስ ወይ ድማ ናብ ምድረ በዳ ገፁን ከይከይድ ይሕግዞ ምፍላይ ጓሓፍ ከመይ ይሰርሕ ጀርመን ሓንቲ ካብተን ብዙሓት ሃገራት ነቲ ጓሓፍ ወይ ድማ ዝርብዮ ነገር እንደገና ካብ ንብረት ከም ዘውዕሉ ሃገራት ሓንቲ እያ እቲ ናይ ጓሓፍ ምፍላይ ኣዝዩ ውድብ ዝኾነ ስርዓት ይሰርሕ እቶም ኣገደስቲ ናይ ጓሓፍ መትሓዚ ከም ዝስዕብ ይመስሉ እዚ ብጫ ናይ ጓሓፍ መትሓዚ ንኣብነት ኣብኡ ፕላስቲክ ዝኾነ ዓይነት ኣብኡ ይጓሓፍ ማለት እዩ ኩሉ ተመዐሸጊ ወይ ዝኾነ ኣብኡ ዝጓሓፍ ጓሓፍ ድማ ምእንቲ እንደገና ንኽትጥቀም ከም ፈሳሲ እንድሕር ኣለዎ ክንጥንቀቕ ኣለና ዝተረፈ ምግብን ናይ ዝኾነ ናይ ኤሌክትሮኒክስ ዝኾነ ነገር ኣብዚ ምጓሓፍ ኩልኩል እዩ ሰማያዊ ናይ ጓሓፍ ድማ ናይ ወረቐት ናይ መፅሓፍ ወይ ናይ ዝኾነ ነገር ምስ ወረቐት ዘለዎ መጓሓፊ እዩ ኣብዚ ከኣቱ ዘይፍቀዶ ንኣብነት ናይ መግቢ ተረፍ ዘለዎ ከም ናይ ፒሳ ካርቶን እንደገና ንኽትሰርሖ ስለ ዘፀግም ኣብዚ ከኣቱ ኣይግብኦን እዩ ናይ ቢዮ ጓሓፍ ወይ መትሓዚ ድማ ብራውን ክኸውን ይኽእል ወይ ድማ ቀጠልያ መትሓዚ ክኸውን ንኣብነት ኣብዚ ናይ መግቢ ተረፍ ወይ ድማ ናይ ኣሕምልቲ ወይ ናይ ፍረታት ዝኾነ ኣብዚ ክንጉሕፍ ንኽእል ከምኡ እውን ናይ ቡን ተረፍ ወይ ድማ ናይ ዝኾነ ናይ ጋርተን ናይ ኣትክልቲ ተረፍ ዝበላሸው ነገር ኣብዚ ይጓሓፍ ማለት እዩ ፕላስቲክ ግን ኣብዚ ከኣቱ ኣይግባእን እዩ ፀሊም ወይ ድማ ሓመዳዊ ዝኾነ ድማ ናይቲ ተረፍ ወይ ዝኾነ ጓሓፍ እቲ እንደገና ክስራሕ ዘይክእል ንኣብነት ፓምፐር ናይ ቆልዑት ወይ ድማ ናይ መዛሽታው ዛውጋ ኣብኡ ደኣቱ እቲ ጓሓፍ ኣብዚ ይኣቱ ማለት እዩ ናይ ኤሌክትሪክ ዝኾነ ነገራት ከምኡ ድማ ባተሪ ኣብዚ ክጓሓፍ ኣይፍቀድን እዩ ከምኡ ድማ ናይ ጠራሙዝ ዝኾነ ዓቢ ናይ ጓሓፍ ኣሎ እሱ ከዓ ኣብ 3 ክፋላት ይኽፈል እቶም 3 ጻዕዳ ቀጠልያ ቡናዊ ተባሂሎም ኣብ 3 ይኽፈሉ ነዚ ዕላማ ድማ ኣብ ብዙሕ ከተማታት ከምኡ ዝበለ ዓበይቲ ኮንቴይነር መጓሓፊ ኣለዉ ኣብቲ ጓሓፍ ኣብቲ ዓቢ ጓሓፍ ግን ፕላስቲክ ዝኣመሰለ ወይ ዝተሰበረ መስትያት ወይ ዝኾነ ዝተሰበረ ነገር ኣብኡ ምእታው ክልኩል እዩ እቲ ፕላስቲክ መኽደኒ ናይቲ ጠራሙዝ እሱ እውን ከምኡ ክልኩል እዩ ከምኡ ድማ ዝኾነ ዓይነት እዚ ናይ ጋዝ ዕትሮ እሱ እውን ኣብኡ ምጉሓፍ ክልኩል እዩ ኣረግቶት ክዳውንቲ ንኣብነት ጫማ ወይ ክዳውንቲ እዚ ኣብ ግብሪ እንደገና ሰብ ክጥቀመሉ ዝኽእል ተኾይኑ ንዑ ዝኸውን ናይ ኤክስትራ ናይ ምጉሓፍ ቦታ ኣሎ እዚ ማለት ኣብ ፅቡቕ ኩነታት ዘሎ ክዳውንቲ ወይ ጫማ ካልእ ሰብ ክጥቀመሉ ስለ ዝኽእል ብፅቡቕ ጌርካ ኣብኡ ተቐምጦ ትኽእል ኢኻ ምኽሪ ሓደ ግዜ ገለ ናይ ፋሽን ሞዳ ዝገብሩ ንሶም እውን ነቲ ኣረጊት ክዳን እንደገና ተጠቂሞም ይሰርሕዎ እዮም ሓደገኛ ጓሓፍ ዝበሃሉ ናይ ኤሌክትሪክ ዝኾነ ነገር ኤሌክትሮኒክስ ከምኡ ድማ ባተሪ ወይ ዝኾነ ነገር ከም ዝኣመሰሉ ሓደገኛ ክኾኑ ስለ ዝኽእሉ ኣብ ፀሊም ናይ ጓሓፍ ኣይትእትዎ እንታይ ደኣ በይኑ ተኣኪቡ ንዑ ዝምልከት ቦታ ኣብኡ ክጓሓፍ ኣለዎ ዕብይ ዝበለ ጓሓፍ ዕብይ ዝበሉ ነገራት ንኣብነት ኣብ ጓሓፍ ክኣትዉ ዘይክእሉ ከም ዓራት ሳሎን ወይ ፍርናሽ ዝኣመሰሉ ከምኡውን ዓበይቲ ኤሌክትሮኒክስ እዚኦም ዓበይቲ ጓሓፋት ይበሃሉ ዓቢ ጓሓፍ ይበሃሉ መብዛሕትኡ ግዜ ከምኡ ዝምልከት ዓበይቲ ናይ ጓሓፋት ትወስዱ ወይ ተብፅሓሉ ቦታ ኣሎ ኣብኡ ክምዝገብ ኣለዎ ሓደ ግዜ እውን ውስኑ ዕለት ኣሎ ኩሉ እቲ ጓሓፍ ኣብቲ ደገ ይጓሓፍ ድሓር መፅዮም ዝእክብሉ ዕለትን መዓልትን ኣሎ ኣብታ ዝእክቡላ መዓልቲ እቲ ንብረት ንቕድሚት ኣምፂኻ ኣብኡ ክትገብሮ ይግባእካ እዩ እቲ ጓሓፍ እውን ናብ ዝምልከቶ ኣካል ባዕልኻ እውን ክተብፅሖ ትኽእል ኢኻ